ሓደ ቢዝነስማን እዩ። እንታይ ኣጋጢምዎ መስለኩም? እንዳሰርሐ ከሎ ሓደ መዓልቲ ኣብ ከቢድ፣ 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 በቃ ከቢድ ዝኾነ ክሳራ ወድቕ። ካብ ሰባት እውን ተለቂሑ ስለ ዝነበረ፣ እዚ ቢዝነስማን ተስፋ ብዙሕ ክረክብ ኣይከኣለን። ከምዚ ስለ ዝኾነ ድማ፣ እዚ ቢዝነስማን ኣዝዩ ናብ ዝቐርቦም ሰባት ከይዱ ንኸለቅሕዎ ሓተተ። ግን ስርሑ ኣብ ክሳራ ከም ዘላ ስለ ዝተፈልጠ፣ ኣታዊታት ብዙሕ ከም ዘይብሉ ስለ ዝፈለጡ፣ እቶም ቀረብቱ ከለቅሕዎ ኣይደለዩን። ስለዚ ኸኣ በቃ ኣዝዩ ተባሳጭዩ ኣብ ሓደ ፓርክ ከይዱ ኮፍ ኢሉ ነበረ። በጋጣሚ ሓደ ሰብኣይ ዕብይ ዝበለ መጺኡ ቅድሚኡ፣ "ሓወይ፣ ዝተሸገርካ ትመስል። ኣነ ሽግርካ ክፈትሓልካ እኽእል እየ። ኣነ ሃፍታም እየ" በሎ። ለካ እዚ ሰብኣይ ጥዑይ ድዩ ሕሙም? ኣበይ ይፈልጠኒ እዩ ከምዚ ኢሉ ዝዛረበኒ ኢሉ ብጥዕንኡ ተጠራጠረ እሞ፣ እቲ ሰብኣይ ከኣ ኣውጽእ ኣቢሉ፣ "ሽምካ መን እዩ?" ኢሉ ሽሙ መዝጊቡ፣ 500,000 ቸክ ጸሓፈሉ። ኣዝዩ ተገሪሙ፣ መልኣኽ ድዩ ሰብ ድዩ ክሳዕ ዝብል ከኣ ኮነ። እንታይ ኢልዎ እዚ ሰብኣይ? ልክዕ ኣብዛ ሰዓት እዚኣ፣ ኣብዛ ዕለት እዚኣ፣ ኣብዛ ቦታ እዚኣ ዝመጽእ ዘሎ ዓመት ንራኸብ ኢሉ እታ ቸክ ሂብዎ ተዓዝረ። ለካ ሰብኣይ ጨኒቕዎ ዝጸንሐ፣ ኡፍ፣ ተመስገን ኢሉ ድሕሪ ምምስጋኑ፣ ናብ ስርሑ ከይዱ፣ ዘለኒ ንብረት ከጻፍፍ መጀመርያ ካብዚ ካብ ዘልዕል ኢሉ እውን ሓሰበ። እዚ ሓሳብዚ ድሕሪ ምሕሳቡ፣ እዚ ውሳነዚ ድሕሪ ምውሳኑ፣ ተረጋጊኡ ቢዝነሱ ዝነበሮ ንብረት ክሸይጥ ጀመረ። ከምኡ እንዳበለ እንዳተረጋግአ ኸዓ ጽቡቕ ኣታዊታቱ ካብ መዓልቲ ናብ መዓልቲ እንዳወሰኸ፣ እንዳወሰኸ፣ እንዳወሰኸ ክኸይድ ጀመረ። ከምዚ ኢሉ እንዳኸደ ከሎ ኣታዊታቱ ኮፍ ኢሉ ድሕሪ ክልተ ወርሒ ምስ ረኣየ ጽቡቕ ኣታዊታት ከእቱ ጀሚሩ። ዝነበሩ ዕዳታት ከኣኒ ነቲ ሓደ ዝግብኦ፣ ነቲ ሓደ ዝግብኦ ሂቡ ተመሳጊኑ ይዓጹ ነበረ። ኣብ ሽዱሽተ ወርሒ ዝኣክል ግዜ ኸዓ፣ ኣብ ሽዱሽተ ወርሒ ዝኣክል ግዜ ኸዓ ማሉ መሊሱ ኣብ ጽቡቕ ኩነታት ኮፍ ኢሉ ረኣያ ነብሱ። ዋው! ከምዚ ኢሉ እንዳሰርሐ፣ እንዳሰርሐ ኣታዊታቱ ካብ መዓልቲ ናብ መዓልቲ ክዓቢ ጀመረ። ጽቡቕ መኽሰብ እውን ክኸስብ ጀመረ። ከም መዓልታት ዝቕልጥፍን ዝኸይድን ነገር እውን የለን እሞ፣ እታ መዓልቲ እቲኣ እቲ ሰብ ዘድሓኖ ዘከሮ እሞ፣ ኣውጺኡ እውን እታ ቸክ ረኣያ። ኣይተጠቀመላን ጠቕላላ። ስለዚ ኸኣ እዚ ሰብኣይ እዚ መልኣኽ እዩ። ኣብታ መዓልቲ፣ ኣብታ ሰዓትን ከይደ ክረኽቦ ኣለኒ ኢሉ ብምውሳን፣ ንኸመስግኖን በቃ እንታይ ክገብረልካ ንኽብሎን ኢሉ እውን ከደ። ልክዕ ኣብቲ ቦታ በጺሑ፣ እቲ ሰብኣይ እውን ናብቲ ቦታ በጺሑ። ከመስግኖ ክጅምር እንዳበለ ሓንቲ ጓል እንዳጎየየት ናይ ነርስ ክዳን ዝገበረት፣ "ይቕሬታ ዝሓወይ፣ ኣሰላችየካ ኸውን ሰብኣይ፣ ሙሉእ መዓልቲ ክደልዮ ውዒለ ስኢነዮ፣ እንቋዕ ሕጂ ረኸብኩዎ፣ ንዓኻ ግን ኣሰልችዩካ ኸውን ይቕሬታ" በለቶ። እዚ ሰብኣይ እንታይ እያ ትብል ዘላ ጋን ኮይንዎ። ኢሂ ይብል ኣሎስ። እዚ ካብ እንዳ ኣእምሮ ሕሙማን መጺኡ ሃፍታም እየ እንዳበለ ቸክ ከምዚ ገይሩ ፌክ ቸክ እንዳሃበ ንብዙሓት ኣታሊሉ እዩ። ተስፋ ገብር ንዓኻ ኸኣ ሓደ ካብዚኦም ዘየታለሎም ክትከውን ተስፋ ገብር ኢላቶ ብኢዱ ጎቲታ ተዓዝረት። ሰብኣይ ኮፍ ኢሉ እንተረኣየ፣ ኣነ ጨኒቑኒ ዝነበረ ሓቦ እዩ ደኣ እምበር ገንዘብ ቅርሺ ካብታ ዝሃቦ ቸክ ኣይተጠቀመን። ኣብ ውሽጡ ግን እምነት ናይ ውሽጡ ክጥቀም ብዘይምኽኣሉ ተጎዲኡ ነይሩ። ልክዕ እታ ፌክ ቸክ እቲ ሰብኣይ ኣብ ዝሃበሉ ኸኣ ንኽሰርሕ ሙሉእ ሓይሉ፣ ሙሉእ ኣእምሮኡ ኣዳልዩ ስለ ዝተበገሰ፣ ኣዝዩ፣ ኣዝዩ በተን ዝነበረኦ ንብረት ገይሩ ዕድኡ መሊሱ፣ መኽሰቡ ኣትሪፉ፣ እቲ ኣለቂሕኒ ኢሉ ዝሃቦ ምስ ምስጋናን ምስ ሞሳን ክመልሰሉ ዝሓሰበ ፌክ ኮይኑ ምስ ጸንሖ፣ ዋው! ማዕረ ክንድዚ ዓቕሚ ኣለኒ ድዩ? ኢሉ ተገረመ። ስለዚ ሓወይ፣ ሓፍተይ፣ እርድኣኒ እዩ። ሓጋዚ ደጋፊ የብለይን ኢልና ንሓስብ ከም ዘለና እፈልጥ እየ። እዚ ሰብኣይ እውን ወላ ሓደ ኣይነበሮን። ፌክ ወረቐት ሂብዎ። እዛ ፌክ ወረቐት እንተዝጥቀመላ ነይሩ እንታይ ምኾነ? መጀመርያ እሳ ክጥቀመላ እንተዝሓስብ ነይሩ፣ ተስፍኡ ጥራሕ ዘይኮነ ብምሉእ ነገሩ ሃደሽደሽ ምበለ ነይሩ። ስለዚ ውሽጣዊ ጸጋታቱ ብምጥቃም፣ ናይ ውሽጣዊ ኣብ ድኳኑ ዝነበረ ንብረታት ብምሻጥ እዩ ዕድኡ መሊሱ። ኣነ ንስኹም እንታይ ክንገብር ንኽእል ካብዚኣ ታሪኽ? ውሽጣዊ ጸጋታትና ኣዚና፣ ኣዚና እንተተረዲእና፣ እንተተዓዚብና፣ ካብኡን ከምኡን ዝኣመሰሉ ብሉጻት ጸጋታት ኣለዉና እሞ፣ ሓደራ እስኪ ረጊእና ውሽጥና ንመልከት። ውሽጥና ኣብ ዝተመልከትናሉ ድማ ርግጸኛ እየ፣ ርግጸኛ እየ፣ ዕዳ ጥራሕ ዘይኮነ ሃገር፣ ሃገር ጥራሕ ዘይኮነ ኣህጉር፣ ኣህጉር ጥራሕ ዘይኮነ ዩኒቨርስ ክንምስርት ዘኽእል ዓቕሚ ኣብ ውሽጥና ኣለና። ንውሽጥኻ ኣዳምጽ፣ ንውሽጥኺ ኣዳምጺ። ጸጋታትና ብልክዕ ንረዳእ። መልስታትና ካብ ውሽጥና እዮም። ዓወታትና ካብ ውሽጥና እዮም። ርእሰ ተኣማንነትና ካብ ውሽጥና እዮም። ብርታዐና እውን ካብ ውሽጥና እዮም። ስለዚ ሓደራ፣ ሓደራ፣ ሓደራ ናይ ጸጋ ውሽጥና ንጠቀመሉ። ልክዕ ከምዚ ሰብኣይ።